ኣዝማሪኖ፣ ዓዲ ዃላ ኣሎ፣ መንደፈራ ኣሎ፣ ድባርባ ኣሎ፣ ሰንዓፈ፣ ዓዲ ቀይሕ፣ ዋላ ደቀምሓረ፣ ሰገነይቲ፣ ኩሉ፣ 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 ኩሉ ኣሎ፣ ባጽዕ ኣሎ፣ ተሰነይ፣ ባረንቱ፣ ዓሰብ፣ ኩሉ፣ ኣብ ኩሉ ኣሎ እቲ ኣዝማሪኖ። ከባቢኡ ዓይኒ ጤል ዓበይቲ ዘየኽብር ገለ እንተኾይኑ ምናልባሽ ከምኡ ትብሉ። ደይተማሃረ ፋራ ኣይትብሎን ኢኻ። ራ፣ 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 ፋራ! መን እዩ ፋራ፣ መን እዩ ኣዝማሪኖ? ሰላም፣ ከመይ ቀኒኹም ክቡራት ተኸታተልቲ ኤሪ ዛራ ኢንተርቴይንመንት? ኣኣብ ዘለኹሞ ብሰላምን ጥዕናን ክትህልዉ እናተተስፈና፣ ንሎሚ ዝበልናዮ ትሕዞ ሒዝናልኩም መጺና ኣለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ንዕድም። እስከ ንኺድ። ሎቢባ ፕላስ 291። ፋራ ወዲ ኣስመራ ፋራ፣ ፋራ ዕባይ ገጠር ፋራ፣ ዕባይ ከተማ ፋራ፣ ዕባይ ገጠር ፋራ፣ ንስኻ ኣነ ፋራ። መን እዩ ፋራ፣ መን እዩ ሓሪፍ ወይ ኣዝማሪኖ ንነዊሕ እዋን ከካትዑን ኣብ መንጎ ብዙሓት ፍልልያት ፈጢሮም ከተፋንኑን ክፈላልዩን ዝጸንሑ ኣዝዮም ገዘፍቲ ኣርእስታት እዮም። ኣዝማሪኖ መበቆላ ዋላ እኳ ካብ ኣስመራ ይኹን ደኣ እምበር፣ ብዙሓት ግና ናብ ዝደለይዎ ትርጉም እናቐያየሩ ይጥቀሙላ እዮም። እንተኾነ ግና መበገሲኣ እኳ ካብዚ እንተኾነ፣ ደሓር ጸኒሑ ዝተራዕመ ትርጉም ኣዝማሪኖ ግን ዝያዳ መስተውዓሊ፣ ለባም፣ ትሑት፣ ዘገናዝብ፣ ንጡፍ፣ ሕዉስ፣ ሕጉስ፣ ጻዕራም፣ ኮታስ ኩልንትንኡ ብሱል ሰብ ዝብል ትርጉም እናሓዘት ከይዳ። እዚ ማለት ከኣ ንሓደ ኤርትራዊ ኣብ ዝተወልደ ይወለድ ከምዚ ዓይነት ባህርያት ዝውንን ትምልከቶ ምዃናን በዚ ዓይነት ባህርያት ዝተመልአ ሰብ ኣዝማሪኖ ክበሃል ከም ዝኽእል ከኣ ብዘይ ማይ ክወሓጥ ዘለዎ ሓቂ እዩ። ደራሲ መጽሓፍ ጽባሕ ዝኾነ ኤርምያስ ሰሎሞን ኣዝማሪኖ ብዝብል ኣርእስቲ ኣብ መጽሔት መንእሰይ ኣብ ዝጸሓፎ ከምዚ ብምባል ትርጉም ኣዝማሪኖ ገሊጹ ነይሩ። ኣዝማሪኖ ብቦታ፣ ኣዝማሪኖ ብባህርያት፣ ኣዝማሪኖ ብናፍቖት ብምባል ከኣ ኣብ ሰለስተ ፈልይዎም ነይሩ። ኣዝማሪኖ ብቦታ፣ ዋላ እኳ ዕትብቱ ኣብ ኣስመራ ይቀበር ኣይቀበር፣ ኣብ ኣስመራ ንንውሕ ዝበለ ዕድሚኡ ዝተቐመጠን ነዚ ልዕል ኢሉ ዝተጠቕሰ ባህርያት ዝተላበሰን ሰብ ኣዝማሪኖ ከም ዝኾነ ክገልጽ እንከሎ፣ ኣብቲ ኣዝማሪኖ ብባህርያት ኢሉ ገሊጽዎ ዘሎ ኸኣ፣ ዋላ እውን ኣብ ኣስመራ ኣይወለድ፣ ንኣስመራ እውን ርእይዋ ዘይፈልጥ ይኹን፣ ኤርትራዊ ኮይኑ፣ እዛ ምጭውቲ ከተማና ትብጽሓኒ ኢሉ ዝኣምን እሞ፣ ነዚ ኩሉ ዝጠቐስናዮ ባህርያት ዘማልእ ኣዝማሪኖ እውን ከም እትብጽሖን ከም እትግብኦን የብርህ። ነቶም ኣብ ኣስመራ ይወለዱ ኣይወለዱ ብምድንጋር፣ ብምትላል፣ ብሓሶት፣ ብነብሰ ምትሓዝ ዝሳቐዩ ሕልና ኣልቦን ኩልንትንኦም ብኣሉታ ዝተመልአን ግና ኣዝማሪኖስ ኣይናትኩምንያ፣ ከም ጡብ ኣዲኹም ቅበጽዋ። ንስኹም ኣዝማሪኖታት ዘይኮንኩም መደወንቲ ኣስመራ ኢኹም ይብሎም። እቶም ኣብ ሳልሳይ ጠቒስዎም ዘሎ ኸኣ ዝበዝሑ ኣብ ስደት ዘለዉ ንኣስመራ ረጊጾማ ዘይፈልጡ ክንሶም ብናፍቖታ ዝልለዉ ኤርትራውያን ኣዝማሪኖ ብናፍቖት ብምባል ፈልይዎም ኣሎ። እንተቶም ብባህጊ ኣስመራ ሓሚሞም ገለ ፊዮሪና፣ ገለ ፊያሜንታ፣ ገለ ጓል ኣስመራ እናበሉ ካብ ምምናያ ዘየዕረፉ ጎረባብትና ግና ኪኖ ደርፊ ኦሮማይ ናይ ረዘነ ኣለም ምግባዝ ካልእ ንብሎም የብልናን። እቶም ኣዝሚርና ኢልኩም ካብ ዓይነታት ኣትክልቲ እዩ ከም ድሌትና ክንጥቀመሉ ኢና እትብሉ ኸኣ ሮዝማሪኖ ወይ ሮዝማሪንን ኣዝማሪኖን ፈላልይዎ ጥራይ ኢና ንብለኩም። ኤርምያስ ሰሎሞን ኣብ መዛዘሚ ጽሑፉ ፍቕሪ ኣስመራ ፍቕሪ ሃገር እዩ። ኣስመራ ቁራዕ ሃገራውነት እያ። እንተ ብተዘዋዋሪ ኣስመራ ዘየበርከተትሉን ዘየበርከተላን ኤርትራዊ የለን ብምባል ይዛዝም። እንተኾነ እዚ ክንሱ ትርጉም ኣዝማሪነት ብዙሓት ቅንጣብ ባህርያት ኣዝማሪኖ ዘይብሎም ክንሶም ዝያዳ ከም እትብጽሖም ዝምድሩ እንክትሰምዕ፣ እዚኦም ኣዝማሪኖ እንተኾይኖምሲ መን እዩ ፋራ ዘየብል ኣይኮነን። ካብ ፈለማ መበገሲ ኣርእስትና እውን ንሱ እዩ ነይሩ። ራ፣ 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 ፋራ! መን እዩ ፋራ፣ መን እዩ ኣዝማሪኖ? ሎግቢባ ዝተባህለ ኤርትራዊ ራፐር ፋራ ኣብ እትብል ደርፉ፣ ነቶም ብኸምዚ ዓይነት ኣተሓሳስባ ዝተመልኡ ፋራታት ከምዚ ብምባል ትርጉም ፋራ ኣብሪህሎም ኣሎ። ዕባይ ገጠር ፋራ፣ ዕባይ ከተማ ፋራ፣ ዕባይ ገጠር ፋራ፣ ንስኻ ኣነ ፋራ፣ ኣብ ኩሉሎ ፋራ። ትርጉም ፋራ ሰሓቶ፣ መን ኣሎ ዝሓርበቶ? ፋራ ክበሃል ከሎ ቦታ ጥራይ ዝመስሎ። ፋራ ወዲ ኣስመራ ፋራ፣ ፋራ ዕባይ ገጠር ፋራ፣ ዕባይ ከተማ ፋራ፣ ንስኻ ኣነ ፋራ፣ ኣብ ኩሉሎ ፋራ፣ ትርጉም ፋራ ዝሰሓቶ፣ መን ኣሎ ዝሓርበቶ? ፋራ ክበሃል ከሎ ቦታ ጥራይ ዝመስሎ፣ ካበዩ ኣይትበሎ፣ ርእሱዩ ሰብ ዘብሎ። ዋላ ዕባይ ኣስመራ ይምልከቶዩ ፋራ፣ ተስፋ ዝቖረጸ፣ ንቑጽሪ ጥራይ ዝመጸ፣ ካብ ሕልና ሸፊቱ፣ ስኸም ስድራ ቤቱ፣ ጠባይ ትሕቲ ዜሮ፣ ስስዐ ዘየሕፍሮ፣ ቤተሰብ ዘጸለለ፣ ብሕማቕ ዝልለ፣ እዚዩ ትርጉም ፋራ፣ ህይወቱ ዝቐበራ ፋራ። ብምባል ነቲ ንብዙሕ እዋን ዘካትዕ ዝነበረ ትርጉም ፋራ ብዙሕ ካብ ሕቶታቱ መሊሱ። ከምቲ ኣብ መእተዊ እታ ደርፊ ሱዚኒኖ ኣብ ቃለ መሕትቱ ኣዝማሪኖ ኣብ ኩሉሎ ዝበሎ፣ ሎግቢባ ድማ ፋራ እውን ኣብ ኩሉሎ ብምባል ጽብቕቲ ናይ ራፕ ጣዕመ ዜማ ኣበርኪቱልና። ራ፣ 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 ፋራ! መን እዩ ፋራ፣ መን እዩ ኣዝማሪኖ? እስከ ንኺድ። ሎግቢባ፣ +291። ፊሊ ወናኒ ምቁር ቃንዛ ዝተባህለ ጸሓፊ ኸኣ፣ ነቶም ኣዝማሪኖ ክዳንካ ብምጽዕዳውን ኣቀማቕማኻን ኣዘራርባኻን ብምልዋጥ ዝመስሎም ሰብ ጸበብቲ ኣተሓሳስባ፣ ሕራይ ኣዝማሪኖኹም ውሰዱ ይኹነልኩም፣ ኣነ ግና ፋራ እየ ብምባል፣ ሓደ ካብ ባህርያት ኣዝማሪኖ ዝኾነ ትሕትና ብምልባስ፣ ሓቀኛ ኣዝማሪነቱ ብተግባር ኣርእዩ። ምሉእ ትሕዝቶ ኸኣ፣ ራ፣ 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 ፋራ! መን እዩ ፋራ፣ መን እዩ ኣዝማሪኖ? እስከ ንኺድ። ሎግቢባ፣ +291። ፋራ እየ፣ ፋራ እየ፣ ጸጉረይ ምንዋሕ ገዲፈ፣ ንጸጉረይ ሕብሪ ምልካይ ገዲፈ፣ ካብ ኬፋት ርሒቐ፣ ኣእምሮይ ከስፍሕ ምንባብ፣ ምሕታት፣ ምጽዓር ዝሃርፍ። ንምንባረይ ከመቅር ብቑም ነገርን ብስነ ስርዓትን እናጸዓርኩ ንኻልኦትን ንስድራይን ዝሕግዝ። ፋራ እየ፣ ካብ ብዙሕ ዘይጠቕመኒ ክፉእ ነገር ርሒቐ፣ ንህይወተይ ብቕንዕና፣ ብምስጋና፣ ብምንባብ፣ ብጽምዋ፣ ብትዕግስቲ፣ ብጸሎት፣ ብምንቅስቓስ ዝኣመሰሉ ሕብርታትን ልምድታትን እናለኸኹ ከድምቓ ዝጽዕር። ፋራ እየ፣ የእዛነይ ዘይስቆር፣ ፋሽን ተኸዲነ ኣብ ጽርግያን ሶሻል ሜድያን ኮለል ክብል ዘይውዕል። እንታይ ደኣ ንየእዛነይ ጽቡቕ ምኽሪ ክሰምዓሉ ዝውዕል፣ ንገዛእ ነብሰይ ካብ ክፉእ ቦታታት ከም ቁማር፣ ባር፣ ብሓፈሻ ሕማቓት ቦታታት እናርሓቕኩ ናብ ሰላም ዝርከቦም ቦታታትን ናብ ጻዕርን ከሰጉማ ዝውዕል። ፋራ እየ፣ ንበዓል ሜሲ ሮናልዶ፣ ንበዓል ቢዮንሰ ሪሃና፣ ንበዓል ጄይዚ ኢሚነም ምፍላጥ ገዲፈ፣ ከም ናይ እምነት ጀጋኑ ኣቦታት፣ ከም ናይ ራእን ዕላማን ሰባት፣ ከም በዓል ሃዋርያ ጳውሎስ፣ ማዘር ትሬዛ፣ ማርቲን ሉተር ኪንግ፣ ኣብርሃም ሊንከን፣ ናይ እምነት፣ ህይወትን ምንባርን ጀጋኑ ክፈልጥን ክስዕቦምን ዝውዕል። ፋራ እየ፣ መልሓስካ ምዕጻፍ፣ ብደገኻ ካልእ ምምሳል ዘሰክፈኒ፣ ዝዓበኹሉ፣ ዝተወለድኩሉ ዘሐብነኒ። ፋራ እየ፣ ምዕቡላትን ናይ ደቂ ሹቕን ፊደላት ምዝራብን ምድጋምን ዘሰልችወኒ። ኣተሓሳስባኻ፣ ኣረኣእያኻ፣ ኣካይዳኻን ምልዋጥ ዝምስጠኒ። ስእነት ኣከዳድናይን ዓደይን ዘይኮነ፣ ገዛእ ነብስኻ ዘይምምሳል፣ ምትላል፣ ዘይምጽዓር፣ ምሕሳው ዘሕፍረኒ። ፋራ'የ ምስ ሓንቲ ጓል ገዲፈ ምስ ሓንቲ ጓል ዘይወጽእ። ፋራ'የ መስተን ሽጋራን ዘየዘውትር። ፋራ'የ ናይት ክለብ ምኻድ ዘይፈልጥ። እንታይ ደኣ ንሓንቲ ኣፍቂረን ኣኽቢረን እሙን ኮይነ ክነብር ክኽእል ዝጽዕር። መስተን ሽጋራን ሽሻን ገዲፈ ስፖርተይ እናሰራሕኩ ማየይ ጽማቐይ ዘዘውትር። ጸሎተይ ኣንቢበ ልዋም ለይቲ ዝድቅስ፣ ንግሆ ተሲኤ ኸኣ ጸሎተይ ኣብጽሐ ናብ ስራሐይ ዝወፍር። ሓደ ቅዱስ ኣቦ ኣብቲ ዳሕራይ ግዜ ደቂ ሰባት ክጽለሉ እዮም። ምኽንያት መጸለሊኦም ከኣ ኣብቲ ክፉእ ግብሮም ስለ ዘይሓበርካ ጽሉል ክብሉኻ እዮም ኢሉ ነይሩ። ሎሚ ካብ ክፉእ ነገር ክትርሕቕ ዝርእየካ ሰብ ጽሉል ክብለካ እዩ። ብዙሕ ሰብ ዝገብሮ ከም መስተ፣ ምንዝርና ዝኣመሰሉ ነገራት ርሒቕካ ክትጓዓዝ ክርእየካ ከሎ እውን ዘይምዕቡል ሰብ ክብለካ እዩ። ምዕባለ ክፉእ ኣተሓሳስባኻ ቀይርካ ንገዛእ ነብስኻ ካብ ዝጎድእዋን ካብ ዘይጠቕምዋን ነገራት ኣርሒቕካ ናብ እግዚኣብሔርን ናብ ዝጠቕመካን ናብ ጽቡቕ መገድን ምስ ተምጽኣ እዩ። ምዕባለ ብልጽግና እምበር ክብርታትካ ምሻጥ ኣይኮነን። እዚ ማለት ሃይማኖትካን ኣከዳድናኻን ምሕዳግን ዘዕበየካ ጽቡቕ ልምድታት ምድርባይን ዘይኮነ፣ ንዕኡ እናዓቀብካ ከመይ ጌርካ ኣተሓሳስባኻ፣ ኣካይዳኻ፣ ኣዘራርባኻን ትቕይር እዩ። ካልእ ብመኪናኻ፣ ብናይ ባንክ ሕሳብካ፣ ስራሕካ፣ ዓወትካ ኣይትዕቀንን፣ ኣይትኸብርን፣ ኣይትዝከርን፣ ኣይትዓግብን ኢኻ። ማዘር ትሬዛ ትኸብረሉን ትዝከረሉን ልውህና እዩ። ማርቲን ሉተር ኪንግ ዝዝከረሉ መሰል ካልኦት ይከበር ስለ ዝበለ እዩ። ኣብርሃም ሊንከን ዝኽበርን ዝዝከርን ሰብ ብማዕረ ዝተፈጥረ ክቡር እዩ ስለ ዝበለ እዩ። ተባዕ፣ ቅኑዕ፣ ጻዕራም፣ ዕጉብ፣ ውሽጣዊ ሰላም ዘለዎ፣ ሓቀኛ፣ ትዕግስተኛ፣ ንኻልኦት ዝሕግዝ ሰብ ኣርእየኒ። ናይ ብሓቂ ክቡርን ዕዉትን ዕድለኛን መን ምዃኑ ክትርእን ክትምሰጥን ኢኻ። ክቡር ኣተሓሳስባ እምበር ክቡር ንብረት ዋጋ ከም ዘለዎ ኣይገብረካን። ንስኻ ምምሳል እምበር ዘይንስኻ ምምሳል ርእሰ ምትእምማን ከም ዘለዎ ኣይገብረካን እዩ። ፊሊ ወናኒ ምቁር ቃንዛ። እዚ ወድሓንኩም ክቡራት ተኸታተልትና፣ ምሳኹም ዝጸናሕኩ ሙሴ ግርማጽዮን እየ። ክሳብ ብዝተፈለየ ትሕዝቶ ንራኸብ፣ ኣኣብ ዘለኹሞ ሰላም።